سلام زخبركم تخاتاتلتي كمين ميديا بسلاي دمو تخاتاتلتي عمد حراوي أبزل لكمو سلام وسنين لا تمنخو لابنا يلوم مدب كبلوكم بريزيدنت هيري تورمان مبل سلاسان سلستان بريزيدنت أمريكايو مقابل 1948 حدا أهيداو غاشا نبارو سمت غاشا إيدي جاكوبسون بحال اتغاشا نحاده ካብ ላዕለዎት መራሕቲ ናይ ውድብ ጽናውያን ዝኾነ ቻም ወዝማን ምስ ፕሬዝዳንት ሄሪ ቶርማን ንኽራኽቦ ስለ ዝደለየ እዩ ቻም ወዝማን ጸኒሑ እቲ ቀዳማይ ፕሬዝዳንት ናይ እስራኤል ኮይኑ ኣብ ለካቲት 1949 ተመሪጹ እዩ ቅድሚ ግዜ ፕሬዝዳንት ሄሪ ቶርማን ጸላኢ ኣይሁዳውያን ነይሩ ብዛዕባ ኣይሁድ ኣብ ዝዛረበሉ ኮነ ጽሕፈሉ ጸረኦም እዩ ሃንደበት ግን ኣብታ ንግሆ ንጠለብ ትጋሻ ተቐበሎን ምስ ቻም ወዝማን ተራኸበን ድሕሪ ምርኻቦም ፕሬዝዳንት ሄሪ ቶርማን ናይ ኣይሁዳውያን ክሕግዞም ምዃኑ ንቻም ወዝማን ቃል ኣተወሉ ኣይጸንሐን ድሕሪ ሓደ ወርሒ ኣብ ጉንበት 14 1948 እስራኤል ናጽነታ ኣወጀት ስዒቡ ድሕሪ 11 ደቂቕ ፕሬዝዳንት ሄሪ ቶርማን ካብ መራሕቲ ሃገራት እቲ ቀዳማይ ንኣይሁዳዊት ሃገር ኣፍልጦ ዝሃበ ምዃኑ ብኽታሙ ኣፍለጠ ዲፕሎማስያኛታትን ፖለቲከኛታትን ተገረሙ መዋዕሉ ጸረ ኣይሁድ ዝነበረ ሰብ ከመይ ኢሉ ኣፍልጦ ሂብዎም ካብ ዝብል እዮም ድሮኦት ግዜ 77 ዓመታት ኣውፂሩሎ ሓገዝ ኣሜሪካ ንእስራኤል ክብል ለጠቕን እንተዘይኮይኑ ክሳብ ሕጂ ኣይቋረፀን ብዝያዳ ኣብ ወተሃደራውን ዲፕሎማስን ዛጊት ልዕሊ 150 ቢልዮን ዶላር ኣብ ወተሃደራዊ መዳይ ሓጊዛታ ኣላ ዝበዝሑ ጸሓፍቲ እቲ ክብሪ ንኤዲ ጃኮብሰን እዮም ዘወፍይዎ ከም ዝፍለጥ ኣብ 1950ታት ምፍጣጥ ናይ ዝሕል ኩናት እናዓበየ ዝኸይድ ነይሩ ጎኑ ኣብቲ ግዜ ዓረባዊ ስነ ሓሳብ ጽልኡ ኣብ ምጅማር እዩ ነይሩ ነዚ ዓረባዊ ኣተሓሳስባ ኣሜሪካ ከም ናይ ኮሚኒስት ኣተሓሳስባ ገይራ ተረዳእቶ ኮሚኒስት ናይ ምብራቃዊ ደንበ ወይ ሕብረት ሶቪየት እዩ ስለዚ ኣሜሪካ ኣብ ማእኸላይ ምብራቅ ጽልዋ ንኽትዕቢ እሙናት መሓዞ ትደልየት ከም ናይ መሻርክቲ ዕላማ ንስዑድ ዓረብን ኢራንን ኣቐመጠተን مسعود عرب مستقدمو ካብ 1933 ዝጸንሖም ምሕዝነት ብዙሕ ኣይደኸሙላን ኣብ ልዕሊ ኢራን ግን ኣቀዲሙ ከምቲ ዝድለ ጽልዋ ኣይነበሮምን ስለዚ መታን ኢራን ኣብ ጎኖም ንኽትስለፍ ሓደ ስልቲ ነደፉ ኣብ 1953 ብሲአይኤ ፈተነ ዕልዋ ከም ዝለዓል ገበሩን ንናይቲ ሽዑ ሻህ ኢራን ከም ዘድሓንዎ ኮይኖም ቀረቡን ድሕሪዚ ኣሜሪካን ኢራንን محازوت كونا ركب إسرائيل أمريكان كابتا إسرائيل كم هاجر زخونة ساعات ناي كبل لتقن انتزي كوينو نابتت عرارنت تغيرو عيفلتنيو قال كابتا ركب أمريكان إسرائيل زيحلولو زنبر أوانات كاب 1956 كساب 1967 زنبر أواناتيو ናይ 1956 ፕሬዝዳንት ግብፂ ጋማል አብደል ናስር መትረብስ ወጥ ዋንነት ግብፂ ምዃኑ ኣወጀ ቅድሚ መትረብስ ወጥ ብናይ ፈረንሳን እንግሊዝን ካምፓኒው ዝውነን ነይሩ ነዚ ኣዋጅ ፈረንሳን እንግሊዝን እስራኤልን ኣይተቐበሉን ስለዚ ንፕሬዝዳንት ጋማል አብደል ናስር ዓሊየን ብኻልእ ንኽትከኦን ንመትረብስ ወጥ ናብ ዝነበረቶ ንኽመልሳን መደባ ንመደበን ኣሜሪካ ኣይደገፈቶን እቲ ኩናት ምስተጀመረ ፕሬዝዳንት ኣሜሪካ ኣይዘንሃወር ከም ቃሉ ኢዱ ኣይሓወሰን ኣብ መወዳእታ እንግሊዝን ፈረንሳን እስራኤልን ትልመን ኣይተዓወተለንን ፈሸለ ድሕሪ ኣይዘንሃወር ጆን ኤፍ ኬነዲ ከም ፕሬዝዳንት ኣሜሪካ ተመርጸ ኣብ 1960ታት እስራኤል ብምስጢር ኒውክለር ሰርሓትሉ እዋን እዩ ጆን ኤፍ ኬነዲ ኣይተቐበሎን ንኽተቋርጾውን ጽቕጥ ፈጠረላ ኣብ 1967 እስራኤል ኣንጻር ግብፅን ሶርያን ጆርዳንን ንሽዱሽተ መዓልታት ኣብ ኩናት ተጸምደት ኣብቲ ግዜ ኣሜሪካ ንባዕላ ኣብ ናይ ቪየትናም ኩናት ብምንባራ
እስራኤል ካብ ምዕራባውያን ዝኾነ ወተሃደራዊ ሓገዝ ኣይተገብረላን። ኣብቲ ኩናት እስራኤል ተዓዊታ በንጻሩ ኣሜሪካ ኣብ ቪየትናም ጥሒላ። ኣሜሪካ ንዓወት እስራኤል ብሓድሽ ዓይኒ ክትሪኦ ጀመረት። ረብሓ እስራኤል ኣብ ወተሃደራዊ ዓቕሚ ጥራሕ ኣይኮነን፣ ናይ ዓሌትነት ኮነ መሪሕነት ምፍሕፋሕ የብላን። ብዘይብኡ ከምተን ኣብ ከባቢኣ ዘለዋ ብንጉሳዊ ቤተሰብ ትምራሕ ሃገር ኣይኮነትን። ከም ኣሜሪካ ዴሞክራሲያዊት ሃገር እያ። ድሕሪዚ ኣሜሪካ ክልተ ግዜ ክሓስቡ ኣይመረፁን፣ ኪዳኖም ኣደልደልዎ። ግብፅን ሶርያን ነቲ ዝተመንዝዐን መሬት ንኽመልሶ ኣብ ጥቅምቲ 6973 ሃንደበታዊ ዝተወደበ ኩናት ኣንጻር እስራኤል ከፈታ። ኣብ መጀመርያ ኣብ ልዕሊ እስራኤል ላዕለዋይ ኢድ ክሕዛ ጀመራ። ጸኒሓ ግን ኣሜሪካ ብርኡይ ንእስራኤል ንምሕጋዝ ክሳብ ታንክታትን ናይ ኩናት ነፈርትን ካልኦት ተተኮስትን ሰደደትላ። ድሕሪ ግብፅን ሶርያን ኢደን ሃባ። ምናልባት ኣብቲ ኩናት ኣሜሪካ ኢዳ እንተዘይትሓውስ ከምቲ ዝጀመሮ እስራኤል እንተሰዓረት። ድሕሪዚ ኣሜሪካ ብግልፂ ባጀት ሰሊዓ ንእስራኤል ክትሕግዛ ጀሚራ። ግዳያ እስራኤል ኣብቲ ዞባ ናይ ዝርከቡ ረብሓታት ኣሜሪካ ናይ ምሕላው ሓላፍነት ወሰደት። እቲ ዝጀመረ ኪዳን ኣሜሪካን እስራኤልን ድሕሪ ሰውራ ኢራን ናይ 1979 መሊሱ ጠንከረ። ነቲ ሰውራ ዝመርሕ ዝነበረ ኣያቶላህ ኮማኒ ብግልፂ ጸላይ ኣሜሪካ ምዃኑ ግልፂ ገበሮ። በዚ ኣጋጣሚ ኣሜሪካ ሓንቲ ካብተን ሰለስተ እሙናት መላፍንታ ከሰረት። ስለዚ ኣድህቡኣ ኣብ ልዕሊ እስራኤልን ስዑድ ዓረብን ጥራሕ ኮነ። መሊሳ ኣሜሪካ ንእስራኤል ኣብቲ ዞባ ከም ሃገር ደለየታ። በንጻሩ ጎረባብቲ እስራኤል ዝኾነ ሃገራት ዓረብ ንህላወ እስራኤል ኣይድግፍኦን እየን። ንፍልስጤም እንተዘይኮይኑ ንእስራኤል ከም ሃገር ኣፍልጦ ኣይሃበኣን። ኣሜሪካ ነዚ ኣተሓሳስባ ሃገራት ዓረብ ኣብ 1970ታት ክትቀይሮ ወሰነትን ተበገሰትሉን። ሄንሪ ኪሲንገር ኣሜሪካዊ ዲፕሎማሰኛ ኮይኑ ኣብ ናይ 1973 ዝነበረ ዕርቂ እስራኤል ምስ ግብፅን ሶርያን ከም ማእኸላይ ሽማግለ ኮይኑ ዝነበረ እዩ። ኣብቲ ግዜ ንእስራኤል ካብቲ ናተይ ኢላ ሒዛቶ ዝነበረት መሬትን ከም ትመልሰለን ገይርዋ። እቲ ስዒቡ ዝመፀ ፕሬዚደንት ኣሜሪካ ጂሚ ካርተር ንዝምድና እስራኤልን ሃገራት ዓረብን መሊሱ ፀቐጠሉ። ኣብ 1978 ሓደ ዓብዪ ታሪኻዊ ርክብ ኣብ ካምፕ ዴቪድ ዝተባህለ ቦታ ኣሜሪካ ተኻየደ። እቲ ኣኼባ ብኣሜሪካ ዝተመርሐ ኣብ መንጎ እስራኤልን ግብፅን እዩ። እስራኤል በቲ ናይቲ ሽዑ ቀዳማይ ሚኒስተር መናሽም ቤጊን ተወኪላ። ጊዲኣ ግብፂ በቲ ናይ ሽዑ ፕሬዚደንቶም ኣንዋር ኣልሳዳት ተወከለት። ኣብቲ ኣኼባ ኣብ ስምምዕ ንኽበጽሑ 13 መዓልቲ ወሲዱሎም። እስራኤልን ግብፅን ኣብ 3 ነጥብታት እየን ተሰማሚዐን። ቁፅሪ 1 ፍልስጤም ከም ሃገር ኣፍልጦ ንኽወሃባ፣ ግዛኣት ፍልስጤም ዌስት ባንክን ቃዛን ክኸውን እየን ተሰማሚዐን። ቁፅሪ 2 ግብፅን እስራኤል ከም ሃገር ኣፍልጦ ንኽትባን ናይ ሰላም ውዕል ንኽኽትማን። ቁፅሪ 3 ካልኦት ሃገራት ዓረብን ኣሰር ግብፂ ንኽስዕባ ጽልዋ ምግባርን እዩ። ግብፂ ከም ቃላን እስራኤል ኣብ መጋቢት 26 1979 ኣፍልጦ ሃበታ። ካብ ሃገራት ዓረብ እታ ቀዳመይቲ ንእስራኤል ኣፍልጦ ዝሃበታ እውን ኮነት። ሃገራት ዓረብ ብተግባር ግብፂ ኣይተሓጎሳን፣ ካብ ማሕበር ሃገራት ዓረብ እውን ሰጎጎኣ። ስለዚ እቲ ውጥን ሙሉእ ብምሉእ ከምቲ ዝሓሰብኦ ኣይሰመረለን። ድሕሪ ሮናልድ ሬጋን ፕሬዚደንት ኣሜሪካ ኮይኑ ምምራፁ ስልቲ ኪዳን እስራኤልን ኣሜሪካን ተቐየረ። ልዕሊ ዲፕሎማሲ ኣብ ወተሃደራዊ ስልቲ ኣድሃበ። በዚ ምኽንያት ኣብ 1981 ኣብ ወተሃደራዊ ስትራቴጂ ንዝውዕል ዓመታዊ $1.8 ቢልዮን ኣሜሪካ ንእስራኤል ንኽትሕግዛ ስምምዕ ከተማ። ቀዳማይ ዕላማ ናይዚ ሓገዝ መታን ሃገራት ዓረብ ደጊመን ደንዲነንኣ ዳግማይ ኩናት ንኸይከፍታላ እዩ። እቲ ዝገርም ግን ኣብ ሰዓበት ዓመት ኣብ 1982 ኣዕራብ ዘይኮና እስራኤልያ በንጻሩ ሊባኖስ ወሪራታ። ሃገራት ዓረብ ኣሜሪካ ከም ዘፍቀደትላየን ዝኸሳ። ዋይት ሃውስ ግን ብወግዒ ከም ዘይፍቀደት መግለፂ ኣውፂኣ። ከም ውፅኢቱ ፕሬዚደንት ሮናልድ ሬጋን
ነቲ መጥቃዕቲ ብወግዒ ኮኒንዎ ኣብ 1983 ግን ኣሜሪካ በንጻሩ እስራኤል ንሊባኖስ ንኽተጥቃዓ ደፋፍአታ ኣብ 1983 ኣኽረርቲ ጉጅለ ሊባኖሳውያን ኣብ ልዕሊ ወተሃደራዊ ሓይሊ ኣሜሪካ መጥቃዕቲ ይፈጸሙን ልዕሊ 200 ኣሜሪካውያን ተቐትሉን ኣሜሪካ ኣብ ልዕሊ ሊባኖስ ሕናኣ ንኽትፈዲ ክልተ ምርጫ ነይርዋ ወተሃደራታ ሰዲዳ ክትጥቅዕ ወይ ብእስራኤል ተወኪላ ሕናኣ ክትፈዲ ፕሬዚደንት ሮናልድ ሬጋን ምስቲ ኣቐዲሙ ናይ ቪየትናም ፍጻሜ ወተሃደራት ንኸግዕዝ ከቢድ ብምዃኑ ነታ ካልእቲ ምርጫ መረፀ ነዚ ንምግባር ምስ እስራኤል ዝተመሓየሸ ሓድሽ ወተሃደራዊ ውዕል ከተመ እቲ ስምምዕ ኣብ ሓይሊ ኣየርን መሬትን ሓቢሮም ወተሃደራዊ ልምምድ ንኽገብሩ እዩ ብዘይክኡ እስራኤል ብፕሮፓጋንዳ ኣብ ዝሑል ኪናት ኢዳ ንኽትሓውስ ተሰማምዐት ኣብ 1980ታት ኢንዳስትሪ ኣጽዋር ናይ እስራኤል እናዓበየ ከደ ንኣብነት ኣብ 1983 እስራኤል ናብ ኣሜሪካ ናይ 9 ቢልዮን ዶላር ዝግመት ኣጽዋር ሸይጣ ኣብ 1988 ናይ 240 ቢልዮን ዝግመት ኣጽዋር ናብ ኣሜሪካ ሸይጣ ስለዚ ቁጠባ እስራኤል በቲ ናብ ኣሜሪካ ትሸጦ ኣጽዋር መሊሱ ካዕበተላ ኣብ 1987 ኣሜሪካን እስራኤልን መሊሰን ሓድሽ ውዕል ኣተዋ እስራኤል ኣብ መዳይ ወተሃደራዊ ሓይሊ ካብ ኔቶ ወጻኢ ዘለዋ ሃገራት እታ ቀንዲ መላፍንቲ ኣሜሪካ ኮነት ኣብ 1991 ዝሑል ኪናት ተዛዘመ ኣሜሪካ ኣብ ጉዳይ ፍልስጥኤም ንእስራኤል ፀቕጢ ክትፈጥረላ ጀመረት ከም ውፅኢት እስራኤልን ፍልስጥኤምን ኣብ መስከረም 13 1993 ኣብ ኦስሎ ኖርዌይ ብናይ ሰላም ውዕል ተሰማምዓ ናይ ሽዑ ፕሬዚደንት ኣሜሪካ ቢል ክሊንተን ንናይ ሽዑ መራሕቲ እስራኤልን ፍልስጥኤምን ይስሐቅ ራቢንን ያሲን ዓራፋትን ኣብ ዋይት ሃውስ ዓዲሙ ነቲ ውዕል ከም ዝኽትምሉ ገበሮም ኣይጸንሐትን እስራኤል ኣብ ጥቅምት 26 1994 ምስ ጆርዳን ውዕል ሰላም ገበረት ኣብ 21 ክፍለ ዘበን ኪዳን ኣሜሪካን እስራኤልን መሊሱ ደልዲሉ ገለ ካብቲ ምኽንያታት መጥቃዕቲ 911 ወይ መስከረም 11 እዩ ብናይ ኦሳማ ቢላድን ዝፍለጥ ግብረ ሽበራዊ መጥቃዕቲ ኣብ ልዕሊ ከተማ ኒውዮርክ ኣሜሪካ ንናይ ኦሳማ ቢላድን ሽበራዊ መጥቃዕቲ ስዑድ ዓረብ ኣቐዲማ ደው ክተብሎ ተኽእሎ ከም ዝነበራያ ትምግት ስለዚ ኣብ ልዕሊ ስዑድ ዓረብ ዝነበረ እምነት ጎደለ እታ ኣቐዲማ መሓዛ ዝነበረት ኢራን ኪንዮ ጸላኢታ ኒኩለር ቦምብ ኣብ ምምዕባልያ ተጸሚዳ ስለዚ ኣብቲ ዞባ እታ ሓንትን ምሉእ ልባ ክተውድቐላ ትኽእል ሃገር እስራኤል ጥራሕ ኮነታ ኣብ 2010 ኣብ መንጎ ቀዳማይ ሚኒስተር ቤንያሚን ናታንያሁን ፕሬዚደንት ባራክ ኦባማን ቁሩብ ምፍሕፋሕ ተፈጢሩ ነይሩ እቲ ምኽንያት ኣሜሪካ ምስ ኢራን ናይ ኒኩለር ውዕል ብምእታዋ እዩ እንተኾነ ብሰንኪዞም ክልተ መራሕቲ ርክብ እተን ሃገራት ኣይተጸልወን ኣሜሪካ ንእስራኤል ኣብ ወተሃደራዊ ኮነ ባይቶ ጸጥታ ምድጋፋ ኣይቋረጾቶን ኣብ ግዜ ኦባማ ኣሜሪካ ኣብ ባይቶ ጸጥታ ልዕሊ 50 ግዜ ንእስራኤል ናይ ደገፍ ድምፂ ኣስሚዓ ፕሬዚደንት ዶናልድ ትራምፕ ኣብ ስልጣን ምስ መጸ ርክብ ኣሜሪካን እስራኤልን ሓደ ስጉምቲ ንቕድሚት ወሰኸ ምናልባት እቲ ዝበለጸ ዓርኪ እስራኤል ክበሃል ይኽእል እዩ ጎላን ሃይት ግዛኣት እስራኤል ምዃኑ ኣፍልጦ ሂብሉ ኤምባሲ ኣሜሪካ ናብ ኢየሩሳሌም ቀይርዎ እቲ ምስ ኢራን ዝነበረ ውዕል ኒኩለር ኣፍሪስዎ እዚ ኩሉ ኣብ ቀዳማይ እብረ መሪሕነት እዩ ሕጂ እውን ኣብ ጉዳይ ኢራን ይኹን ካልእ ንእስራኤል ኣብ ግምት እናእተወዩ ዝኸይድ ዘሎ እቲ ክሳብ ሕጂ ፍታሕ ዘይተረኽቦ እንተሎ ጽላእ ሃገራት ዓረብን እስራኤልን እዩ ኣሜሪካ ምስ ሃገራት ዓረብ ኣብ ትገብሮ ውዕላት ንእስራኤል ኣብ ግምት ዘእተወ እዩ በዚ ክንሪኦ ጸንሐና ታሪኻዊ ትንታኔ ኣሜሪካ ብፖለቲካዊ ዓይኒ እንተዘይኮይኑ ብኣይሁዳውያን ስለ ትቕለስ ኣይኮነትን ንእስራኤል ትሕግዛ እዚ መበለይ ምኽንያት ብዙሓት ከም ዕላል ኣሜሪካ ብኣይሁዳውያን ስለ ትቕለስያ ንእስራኤል ከይፈትወት ትሕግዛ ክብሉ ስለ ዝሰምዐ
ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት ብምግባር ከተተባብዑና ከዘክረኩም ፈቱ ዝኸበርኩም ተኸታተልቲ ኣምዴ ሕብራዊ ንሎም ዘዳለናዮ መደብ እዚ ክትከታተሉ ወዲ ፀንሕኩም ነይሩ ስለ ተኸታተልኩም ኣዝና እንዳመስገና ሰላም ወሰናይ